أبسلوم أوان تكسبات مرة خبيئهم يفلتن يوم مالتون اتحد بخالي من قدي ناتي كبر اتخالي أون كا بناتو من قدي كالي سرح يسرح نبزحتي وقساون كا تكسبات بقات عم زفالتلو من قدي يزبزح بحندبت كي حسبو وتفاليطهم بحندبت يوتهم زسمرو سبات وحدات يكونون بأنصارو كاب حسيبو ملو بدنبي بوتان كونتاتن مچاچم زفالتو سبات نلعلي بحندبت بقات عم زفالتو سبات بصفت عصاصف يبلصو بزح ግዘን ተረአዩ እቶም በሐንደበት ዝተፋለጡ ሰባት ኣብ ህይወቶም ብዙሕ እንትፈተኑ ግና ኸኣ ኣመወዳእታ ጽቡቕ ነገር ከጋጥሞም ንዕዘብ እንተቶም ሓሲቦምሉ ባዕሎም ኣጋጣሚታት ፈጢሮም ዝፋለጡ ሰባት ግን ብዙሕ ኣይቀንዖምን መቸም ኩሉ ነገር ዝኸውን ካብ ፈጣርን ድዩ ምስ ሰባት እንፋለጥን እንራኸብን ብናይ ፈጣሪ ፍቃድ እዩ ብኡ ልክዕ ግን እንፈላለውን ብናቱ ብናይ ፈጣሪ ፍቃድ እዩ ምክንያቱ እውን ከዓ እትርክብ ንኽልቲኻ ዘይጠቅም እንተደኣ ኮይኑ ንኽንፈላለ ግድን ይኸውን ሎሚ ግና ከምዚ ኣይኮነን ካብ ናይ ፈጣሪ ፍቃድ እናወፃና ዝጠቅመና ነገር ብምሕዳግ ናብ ዘይጠቅመና ነገር ንኸይድ ሓደ መዓልቲ እዩ እቲ ወቅቲ ክረምቲ ነይሩ ግና ከዓ እቲ ናይ ሽዑ ዝነበረ ክረምቲ ካብ ዝሓለፉ ክረማት ፍልይ ዝበለን ሕይል ዝበለን ነይሩ ኣብ ልዕሊ እቲ መቋረፂ ዘይብሉ ዝወቅዕ ዝነበረ ማይ ንፋስ ተሓዊስዎ ብጣዕሚ ከቢድ ኮነ በቲ ማይ ንሱ ምክንቅስቃስ ብጣዕሚ ከቢድ ነይሩ እቲ ዝገደደ ነገር እውን ከዓ ሓደ ግዜ እንተደኣ ጀሚሩ ፍጹም ኣይቋረፅን ነይሩ ብዙሕ ሰብ ብፍላይ ከዓ ሰብ ስራሕ ኣብ ስርሖም ዝሓድርሉ መዓልቲ ነይሩ ብሰንኪ ሓያል ናይቲ ማይን ብሰንኪ እቲ ሓያል ንፋስን ከምኒ ባጃጅ ታክሲ ዝኣመሰሉ ተሽከርከርቲ ንምንቅስቃስ ፈሪሖም ምንም ትረአ ተሽከርካሪ የለን ሰዓን እዚአን ዘይምህላውን ከዓ ብዙሕ ሰብ ብዝውዓሉ ይሓድር ዓበይቲ ወለዲ ንኣዝመራ ይግበረልና እናበሉ ይጽልዩ እቲ ወቅቲ እውን ንእኽለ ማይ የድሊ ስለ ዝነበረ ይጽልዩ ብኣንጻሩ ኣብ ከተማ ዘለዉ ነበርቲ ግና ንምንታይ ኣኽለና ማይ ይብሉ ጥራሕ ግና ኩሉ ናይ ፈጣሪ እዩ እሞ እቶም ይውቃዕ ዝብሉ ምንጀርኦም እዩ እቶም የቋረፅ ዝብሉ እውን እንተኾኑ ምንጀርኦም እዩ ኣብዛ ሓንቲ መዓልቲ እዚኣ ግና እቲ ኩሉ ግዜ ሓይሉ ዝወቅዕ ዝነበረ ማይ ዕረፍቲ ገይሩ ስቕ በለ እታ ብዙሕ ሰባት ናፊቆማ ዝነበሩ ፀሓይ እውን ሽዑ መዓልቲ ብሙሉእ ዋላ እንተዘይኮነት ብጩራ ፀሓይ ወገግ ኢላ ወፀት ኩሉ ኣብ ከተማ ዝነብር ማሕበረሰብ እውን ብሙሉእ ነፃነት ናብ ስርሑ ካብን ናብን ይንቀሳቐስ ቅድሚ ሕዚ እንተወሓደ ንእሽተን ይጥንቀቑ ነይሮም እዮም ኣብታ መዓልቲ ንሳ ግና ማይ ይወቅዕን ብዝብል መንፈስ በነፃነት ይንቀሳቐሱ ማዕርግ እውን ከም ማንም ነባርን ከም ህዝቡን አንጊሁ ደስ እንዳበለዎን ናብ ስርሑ ይወፅእ ማዕርግ ዋለ ኣብታ ሓይል ማይ እናሃለዋ ናብ ስርሑ ምውፃእ ኣየቋርፅን ነይሩ ኩንትራት ባጃጅ ስለ ዝነበሮ ኩሉ ግዜ ንሱ እዩ ካብ ስርሑ እናኸደ ዝወስዶ ነይሩ በዚ ምክንያት እውን ከዓ ማዕርግ ማይ ይፈርሕን ነይሩ ኣብ ዝኾነ ይኹን ግዜ ከም ልቡ ይሰርሕ እዩ እታ ማይ ዝወቃዕትላ መዓልቲ ግና ንማዕርግ ሓዊሱ ንኩሉ ሰብ እዩ ደንጊፅዎ ፀሓይ ምስ ወዓለት ናይ ማይ ሙቃዕ ምልክት እውን ምንም ስለ ዘይነበረ ምንቅስቃስ እውን ብኡ ልክዕ ይወሲኹ ነይሩ ንምሸቱ ከባቢ 12 ሰዓት ምስ ኮነ ግና ማዕርግ ካብ ስርሑ ወፂኡ ናብ ገዝኡ ጉዕዞ ጀመረ የማን ፀጋም እናተገንዘበ ይጓዓዝ ካብን ናብን የማነ ፀጋም እንትዕዘብ ካብቲ እንዳመስተ ዝወፅእ ሕርመት ናይ ሙዚቃ እንትሰምዕ ብሓቂ ለማዓንቲ ይስተ ነይሩ ክብል ሓሰበ ማዕርግ ኣብ መስተ ድሓን እዩ ደስ እንተይልዎ ወፂ ሰቲ ግን መዘውተር ዓይነት ሰብ ኣይኮነን ብፍላይ እውን ከዓ እቲ ክረምቲ ብምሕያሉ ቁሪ ኣመና ብምብርትዑ ክረምቲ ካብ ዝኣቱ ምንም ዓይነት መስተ ሰትዮ ይፈልጥን ነይሩ ከም ቀደሙ ቀጢሉ እናኸደ እንዳሓለወ ካብ ዝመፅኡ ዘይተባሃለ ብሃንደበት ሓያል ማይ ክወቅዕ ጀመረ ምልክት ምንም ኣይነበረን
ምንም ደመና ዝበሃል ነገር ኣይነበረን ብሓንደበት ብዘይ ምንም መጠንቀቕታ ብሓያል ማይ ክወቅዕ ምስ ጀመረ ማዕርግ ብዙሕ ሓሰበ እሞ በቲ ማይ ተደናጊፁ እንዳጎየ ናብ ሓደ ግሮሰር ኣተወ በቲ ማይ ምኽንያት ንእሽተን ማይ የጠልቂዎ እዩ ነይሩ ኣብቲ ግሮሰሪ ማንም ሰብ ኣይነበረን ማዕርግ ምስ ኣተወ ነቲ ኮፍ መበሊ ሶፋ ከየጠልቅዮ ብምሕሳብ ኣብቲ ባንኮኒ ጠጠው በለ ሰምዕታ ተብሂላ ካብ ውሽጢ ዝወፀት እታ በዓልቲ ዋና ናብ ማዕርግ ጽግእ በለት እሞ ገና ከይተዓዘዘቶ እቲ ማይ የጠልቅዎ ምዃኑ ብሓያል ተዓዘበቶ ንዓኣ ዝርአየ ማዕርግ ምንም ከይተዛረበት ጠጠው ኢሉ ተረፈ እታ ጓል ብጣዕሚ ኣመልክዕቲ ሽዑ መዓልቲ ተኸዲናቶ ዝነበረት ክዳን ከዓ ንዓይኒ ብጣዕሚ ዝስሕብ ብምንባሩ ብሓደ ግዜያ ኣብ ዓይኒ ማዕርግ ኣትያ ብደመ ነብሱ ዝኣዘዛ ቢራ ሒዛትሉ መፀት እሞ ኣብ ጎኑ ዝነበረ ወንበር ስሒባ ኮፍ ንኽብል ነገረቶ እቲ ወንበር ጣውላ ብምንባሩ ደይቡ ኮፍ በለ እሞ ንሳ እውን ሓደ ወንበር ስሒባ ኣብ ጎኑ ኮፍ በለት እዛ ጓል ሞኒካ እያ ትበሃል ኣዝያ ምልክዕቲ ጓል ሔዋን እያ እቲ ብማንም ጓል ኣንስተይቲ ተማሪኹ ዘይፈልጥ ማዕርግ ንሞኒካ ምስ ረኣየ ፈዚዙ እዩ ተሪፉ ነቲ ቢራ ኣሻቡ ከም ዝሰተዮ ብሓደ ግዜ 3 ቢራ ብዘይ ዕረፍቲ ምስ ሰተየ ንሞኒካ ዘኪርዋ ቢራ ክጋብዛ ኢሉ ቢራ ክትሰቲ ገበራ እሞ ብሓደ እናዕለሉ ክሰትዩ ጀመሩ ሞኒካ ወግዓ ቀልዳ ሰሓቓ ኮታስ ኩሉ ነገራ ንማዕርግ ስሒባቶ እያ ብውሽጡ እውን እዚኣ ትመስል ጽብቕቲ ኣብ እንዳ መስተ ምርኣዩ እንዳሕዘኖ ቀስ ብቐስ ብዛዕባኣ ኩሉ ነገረቶ ሞኒካ ክትውለድ እንዳሓለወት ኣብቲ እዋን ምውላዳ እያ ንወላዲታ ሲኢናታ ሞኒካ እንትትውለድ ኣዲኣ ካብዚ ዓለም ተፈልያታ እያ እዚ ኩነታት ምስ ኣጋጠመ ኣቦኣ ንሞኒካ ብዙሕ ኣይፀንሐን ድሕሪ 3 ዓመት ሓዳሽ ሰበይቲ ኣእትዩ ሓዳር ገይሩ ምንባር ጀሚሩ ሞኒካ እውን ምስ ሰበይቲ ኣቦኣ ክትነብር ትጅምር ኣቦኣ ካብ ብቁልዕነታ ጀሚሩ ምንም ክንክን ገይሩላ ይፈልጥን ነዴኺ ቀቲልክያ ቀታሊ ተዲኣ እንዳበለ ገፂ ኸልኣይ ነይሩ እዚ ነገር ቆልዓ እናሓለወታ ይርድኣ ነይሩ ኩሉ ነገር እንዳተረድኣ ይኸይድ እሞ ብዝተዛረባ ቁፅሪ ትነብዕ ካብ ኩሉ ንላዕሊ እታ ሰበይቲ ኣቦኣ ዝኾነት ምንም እያ ዘይትንከባኸባ ብቆልዓ ከበርቲ ስራሕ ተስርሓ ብዘይ ምኽንያት ትወቕዓ ሞኒካ እዚ ነገር ነቦኣ ኸይትነግሮ ኣቦኣ ንባዕሉ በትሪ ዝውስኸላ እምበር ኣይሓሊላን ብኸምዚ ከዓ ብጣዕሚ እናተሰቃየት ትነብር ሞኒካ ጓል 7 ዓመት እንትትከውን እታ ሰበይቲ ኣቦኣ ዝወለደታ ቆልዓ ከዓ ጓል 3 ዓመት ነይራ ኣብዚ እዋን ነታ ቆልዓ ሞኒካ ተሓቕፋን ትንከባኸባን ንትምህርቲ ዕድሚኣ ምስ ኣኸለ ድማ ነታ ንእሽተን ሓፍቲ ተፀበየያ ተባሂላ 2 ዓመት ተቐፂዓ ምስ ተሓፍታ ቀዳማይ ክፍሊ ኣተወት ብሓደ ከዓ ትምህርተን ይመሃራ ብኸምዚ ዓይነት ኩነታት 10 ክፍሊ እንትትበፅሕ ኣብ ሞኒካ 2 ኣሕዋት ፍልሊ ይመፅእ እቲ ፍልሊ ከዓ ሞኒካ ኣመና ምልክዕቲ ጓል እያ ነይራ ብኣንጻሩ እታ ሓንቲ ቆልዓ ከዓ ብዙሕ ኣብ ዝእቶ ዝበሃል መልክዕ ኣይነበራን በዚ ከዓ ካብታ ሓፍታ ንላዕሊ ሞኒካ ተደላይትን ብዙሓት መሓዙትን ነይሮምዋ እዚ ዝፈለጠት ሰበይቲ ኣቦኣ ንሞኒካ ብዘይ ምኽንያት ክትቅጥቅጠን ካብ ትምህርቲ ክተትርፋን ትጀምር ሞኒካ ብጣዕሚ ምስ መረራ ካብ ገዝኣ ጠፊኣ ወፀት ካብ ገዝኣ ወፅያ ናብ እትኸዶ ስለ ዘይነበራ ናብ ሓደ ብጣዕሚ ዝፈትዋ መምህር ከይዳ ኩሉ ፀገማ ነጊራቶ እዚ መምህር ብዕድመ ድፍእ ዘበለ ስለ ዝነበረ ብጣዕሚ ሓዘነላ እሞ ምስኡ ንኽትፀንሕ ገይሩ ከም ጓሉ እንዳተንከባኸበ ትምህርታ ንኽትቀፅል ገበራ ኣቦኣ ሞኒካ ጠፊኣ ኢሉ ብፍጹም ኣይደለያን ፀጊባ ከይዳ ብምዋል ነቲ ነገር ዕፅው ኣበሎ እንተ ሞኒካ ግና ጥዑይ ሰብ ረኺባ ንዝተወሰነ ግዜ ንእሽተን ዕረፍቲ ረኺባ ምንባር እንትትጅምር ተመሊሳ ናብ ፀገም ኣተወት ተፀገም ዝተባሃለት ነብሲ ፀገም መሊሱ ተወሰኸላ ቤተሰብ ናይቲ መምህር ብፍጹም ኣይፈትውዋን ነይሮም ኣብ ቅድሚኡ ምንም ኣይብልዋን ብድሕሪኡ ግና
ገጽ እውን ኣይህብዋን ንሳ ግና ነዚ ተዓጊሳ 12 ክፍሊ ምስ በጽሐት እቲ መምህር ህይወቱ ሓለፈ እቶም ስድራ ምንም ገዛ ከይሓቡ ክዳውንታ ጠራኒፎም ክትወፅእ ነገርዋ ሞኒካ እውን መኺዱ ዋላ እኳ እንተዘይነበራ ግና ወፅያ ኸደት ሓንቲ መማረፂ ዝነበረታ መሓዝኣ እያ ነይራ መሓዝኣ ገዝኣ ብጣዕሚ ሓፋትም ዝኾኑ እዮም ንሞኒካ እውን ብጣዕሚ እያ ትፈትዋ ሞኒካ ናብኣ ኸይዳ ንዝተወሰነ ግዜ ምስኣ ንኽትፀንሕ ነገረታ እሞ እዛ መሓዝኣ ዘለዋ ፀገም ኩሉ ኣረዲኣ ንወለዳ ፍቀደትላ እሞ ሞኒካ ምስኣ ምንባር ትጅምር ከም ማንም ንላዕሊ ቅሳነት ረኺባ ሕጉስቲ ኮይና ምንባር ጀመረት እቶም ገዛ እውን ኩሎም ከም ሓንቲ ኣካል ስድራ ገይሮም ብምቁፃር ብጣዕሚ ይፈትዋን የኽብርዋን በዚ ከዓ ተመስገን ትብል ሞኒካ ግና ዓብይ ዝኾነ ስክፍታ ነይርዋ ኣብ እንዳ ሰብ ምፅጋዕ መሰከፊ ስለ ዝኾነ ናይ ባዕላ ስራሕ ክትሰርሕ ትሓስብ እሞ ግና ከዓ መጀመሪ ገንዘብ ስለ ዘይነበራ ብዙሕ ተጨነቐት ኣብ መወዳእታ ነቦኣ ንምሓዝኣ ቀሪባ ዓዲ ቀይራ ስራሕ ክትጅምር ከም ዝሓሰበት ገለጸትሉ እሞ መጀመሪ ዝኸውን ገንዘብ ከም ዘይብላ ነጊራ ዝተወሰነ ገንዘብ ከልቅሓ ብድፍረት ሓተተቶ ንሱ እውን ኣመና ለዋሒ ነይሩ ካብ ኩሉ ንሞኒካ ብጣዕሚ ዝሓልየላን ዝሓዝነላን ነይሩ ስራሕ ክሰርሕ ሓሲበ ኣልግሐኒ ምስ በለቶ ብዘይልቃሕ 150,000 ቅርሺ ሃባ ክትምልስለይ ኣይደልን ጥራሕ ሰሪሕ ከተለወጥሉ ኢሉ ሃባ ሞኒካ ብዘይ ምእማን ኣብ እግሩ ወዲቓ መስኪናቶ ብጣዕሚ ተሓጒሳ እውን ከዓ ንማሓዝኣ ነጊራ ዓዲ ብሓደ መሪፀን ሞኒካ ነቲ ገዛ ኣመስኪና ኣቑሑታ ጠራኒፋ ናብቲ ሕዚ ትሰርሐሉ ዓዲ ኣትወት ኣብታ ዓዲ ካብ ምንም ነገር ንላዕሊ ቤት መስተ ከም ዘዋፅእ ተገንዚባ ከዓ እሞ ከዓ ምስቲ ዘለዋ መልክዕ ጽቡቕ ከም እትሰርሕ ብምእማን እንዳ መስተ ከፊታ ምስራሕ ጀመረት እንዳ መስተ እናሰርሐት ግና ክብራ ሓልያ ብስርዓት እያ ትሰርሕ ንገንዘብ ኢላ ክብራ ክትሕት ኣይትደልን እዚ ኩሉ ዛንታኣ ቢራ እናሰተዩ ንማዓርግ እንትትነግሮ ዝሓለፈቶ ኩሉ ነገር ብጣዕሚ ገረሞ ብሓቂ እውን ጽንዕቲ ሰብ ክብል ነገራ ብዙሕ ነገር እውን ሹዕ መኸራ ንኽትጥንክር ካብ ዘለቶ ንኽትዓቢ ምኽርታቱ ለገሰላ ማዓርግ ሞኒካ ብጣዕሚ ፈትይዋሎ እንተንሳ እውን ካብ ካልኦት ሰባት ፍልይሉ እዩ ተራእይዋ ምክንያቱ ካልኦት ሰባት ካሊእ ነገር ደልዮም እዮም ዝኣትውዋ ማዓርግ ግና ሂወታ ተረዲኡ ብጣዕሚ ኣኽቢርዋ እዩ እቲ ማይ ፀሓሕ ምስ በለ ማዓርግ ቻው ኢልዋ ወፂኡ ኸደ ካብታ ዕለት ንሳ ግና እናተመላለሰ ይሰቲ ስልኪ ተለዋዊጦም ከዓ ኣብ ደገ ምራኻብ ይጅምሩ ካብ ዝሓሰብዎ ንላዕሊ ቀልጢፎም ናብ ፍቅሪ ኣትዮም